ምሕያል ኮም ዝሰረቱ ፍትሒ፣ ህዝቢ ካብ ከባቢኡ ብዙሕ ከይርሓቐን ካብ ልምዓታውን ማሕበራውን ንጥፈታቱ ከይተኾልፈን ርሑው ኣገልግሎት ፍትሒ ንኽረክብ ዘኽእል ኣብ ርእሲ ምዃኑ፣ ሕብረተሰብ ካብ ክብርታቱን ልምድታቱን ዝምንጩ ኣፈታትሓን ኣተኣላልያን ጉዳያት ንኸማዕብልን ንኽዕቅብን ዘተባብዕ ምዃኑ፣ ሚኒስትሪ ፍትሒ ብዕቱብ ይሰርሓሉ ከም ዘሎ ሚኒስተር ፍትሒ ፎዝያ ሃሽም ገሊጻ። ሚኒስተር ፎዝያ ኣብ ከተማታት ተሰነይን ባረንቱን ምስ ደያኑ ኮማዊ ኣብያተ ፍርዲ ዞባ ጋሽ ባርካ ኣብ ዝገበረቶ ርክብ፣ ክኢላታት ሕጊ ብምውፋር ብህዝቢ ንዝተመርጹ ደያኑ ዝህቦ ስልጠናታት መቐጸልታ ናይቲ ኣብ ኮም ዝተሰመርተ ስርዓተ ፍትሒ ብዓይነትን ዝርግሐን ንምሕያሉ ዝካየድ ዘሎ ዕማም ምዃኑ ብምብራህ፣ ኣብ ቀረባ መጻኢ እውን ኣብ ኮማዊ ኣብያተ ፍርዲ ንዝጸንሐ ሕጽረት መሳለጥያን ዓቕሚ ሰብን ንምፍታሕ፣ ከምኡውን ብቑዕን ዝተማልአን ትሕተ ቅርጺ ኮማዊ ኣብያተ ፍርድን ምደባ ብናይ ሕጊ ሞያ ዝሰልጠኑ ጸሓፍትን ክትግበር ምዃኑ ኣነጺራ። ሚኒስተር ፎዝያ ኣስዒባ፣ ደያኑ ኮማዊ ኣብያተ ፍርዲ ኣብ ህዝቢ ንዝረኣዩ ግርጭታት ካብቲ ሕብረተሰብ ንዝነቅል ሃብታም ተመክሮ ኣፈታትሓ ምርኩስ ገይሮም ስሉጥ ኣገልግሎት ንምሃብ ከይተሓለሉ ክጽዕቱ ድሕሪ ምምሕጻን፣ ብቕዓት ዓቕሚ ሰብ ንምሕያል ብደረጃ ሃገር ዝተፈላለየ ናይ ሕጊ ትምህርትን ስልጠናታትን ዝህብ ቤት ትምህርቲ ሕጊ ክኽፈት ምዃኑ ኣብሪሃ። ተሳተፍቲ ብወገኖም ኣብ መሳለጥያን ኣብያተ ጽሕፈትን ዘሎ ሕጽረታት ብቕልጡፍ ፍታሕ ክናድየሉ፣ ሕጋዊ ኣፍልጦ ዘዕቢ ስልጠናታት ብዝለዓለ ደረጃ ክድፍኣሉ፣ ብደረጃ ዞባ ዝነጥፋ ኣብያተ ፍርዲ ምትሕግጋዘን ክሕይላ ዝብሉን ካልኦትን ርእይቶታት ኣቕሪቦም። ሚኒስተር ፍትሒ ፎዝያ ሃሽም ኣብ መወዳእታ፣ ደያኑ ኮማዊ ኣብያተ ፍርዲ ንዝገብርዎ ዘለዉ ኣስተዋጽኦ ድሕሪ ምምስጋን፣ ብደረጃ ዞባ ዘወሃህድ ምክትታል መጋባእያታት ቆይሙ ከም ዘሎ ኣብሪሃ። ህዝቢ ስሉጥን ጽፉፍን ኣገልግሎት ንኽረክብ ኩለን ኣካላት መንግስቲ ተርአን ከዕዝዛ ባይቶ ዞባ ደቡብ ምስ ነበርቲ ንኡስ ዞባ መንደፈራ ኣብ ዝገበሮ ርክብ ኣዘኻኺሮም። ኣብቲ ርክብ ኣቦ መንበር ባይቶ ዞባ ደቡብ መምህር ወልዳይ ገብረ ኣብ ዝሃቦ መግለጺ፣ ኣብ 2013 ብተሳትፎ ህዝብን ህዝባዊ ሰራዊትን ኣብ ምስራሕ ከትርታትን ዛላታትን፣ ምጽጋን ናይ ሓመድ ጽርግያን ካልእ ልምዓታዊ መደባትን ዕዉት ልምዓታዊ ንጥፈታት ከም ዝተኻየደ ብምሕባር፣ ህዝቢ ኣብ ኩሉ መዳያዊ ልምዓት ተሳትፎኡ ብምዕዛዝን ፖለቲካዊ ንቕሓቱ ብምብራኽን ኣብ ቁጠባዊ ዕብየት ሃገር ልዑል ኣበርክቶ ክገብር ጸዊዖም። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ብወገኑ፣ ኣባላት ባይቶ ሕቶታት ህዝቢ ብምስማዕ ግቡእ ምላሽ ንኽረክብ ክነጥፉ ብምልባው፣ ንጥፈታት ምዕቃብ ሓመድን ማይን ንምዕዋትን ብርሰት ኣግራብ ንምክልኻልን ዘካይድዎ ጎስጓስ ከሐይሉ ኣዘኻኺሮም። ተሳተፍቲ ኣብ ዝሃብዎ ርእይቶ፣ ኣብ ማእቶታትን ሓውሲ ከተማታትን ተዘርጊሑ ዝርከብ ዕሹግ መግብን መስተን ውሕስነቱ ብግቡእ ክረጋገጽ፣ ኣብ ዝተፈላለዩ ኣብያተ ትምህርቲ ተወዲቦም ዘለዉ ሓደስቲ መምህራን ብቕዓቶም ዘሐይሉሉ ባይታ ክፍጠር ተማሕጺኖም። መንእሰያት ንቕሓቶም ብምብራኽ ኣብ ኩሉ መዳያት ህንጸት ሃገር ተሳትፎኦም ከበርኹ ጸሓፊ ህዝባዊ ግንባር ንደሞክራስን ፍትሕን ኣብ ዞባ ደቡባዊ ቀይሕ ባሕሪ ኣቶ ኣድም ዓሊ ንወከልቲ መንእሰያት ንኡሳን ዞባታት ኣብ ዝገበሮ ሰሚናር ገሊጾም። ኣቶ ኣድም ኣብ መግለጺኡ፣ መንእሰያት ጅሆ ዘይጭበጡ ሕልምታት ንምግባሮም ዝካየድ ሸርሕታት ቀንዲ ዕላምኡ ገስጋስ ልምዓታዊ መደባት ንምኹላፍ ስለ ዝኾነ፣ መንእሰያት ነዚ ኩነታት እዚ ክነቕሕሉን ብብሉጽ ክብርታት ሕብረተሰቦም ክምክትዎን ከም ዝግባእ ኣረዲኦም። ንቕሓት ዘይወነነ ግዙእ ናይ ኩነታት ከም ዝኸውን ዝጠቐሰ ኣቶ ኣድም፣ ኣካዳሚያዊ መንእሰያት ብቕዓቶም ብምብራኽን ፍልጠቶም ብምስፋሕን ተባላሓትን ተመራመርትን ክኾኑ ተላብዮም። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣብ ዞባ ደቡባዊ ቀይሕ ባሕሪ ኣቶ ኣድም ዓሊ ኣብ መወዳእታ፣ ምዕባለ ሃገርን ራህዋ ህዝብን ብቐንዱ ብሓያል ስራሕን ተወፋይነትን መንእሰያት ስለ ዝረጋገጽ፣ መንእሰያት ንዝተነብረሎም ሓላፍነት ብዝግባእ ንኽዓሙን ብኹሉ መዳዮም ንምሕያሎምን ህዝባዊ ግንባር ብዝለዓለ ይሰርሓሉ ከም ዘሎ ኣረጋጊጹ። ተሳተፍቲ ብወገኖም፣ ሃገራዊ መደባት ንምዕዋት ኣበርቲዖም ክሰርሑ ምዃኖም ብምርግጋጽ፣ ኣብ እዋናዊ ኣርእስትታት ዘተኮረ ሰሚናራት ብቐጻሊ ክካየድ ኣዘኻኺሮም። ብሰንኪ ሓደጋ ተሽከርከርቲ ኣብ ልዕሊ ሰብን ንብረትን ዝስዕብ ጉድኣት ንምንካይ፣ ተራ ሕብረተሰብን ኩለን ኣካላት መንግስትን ብሓፈሻ፣ ምቁጽጻር ፖሊስ ትራፊክ ድማ ብፍላይ ክዓዝዝ፣ ኣብ ንኡስ ዞባ ዒላ በርዒድ ብምኽንያት ቅነ ምውጋድ ሓደጋታት ትራፊክ ኣብ ዝተቓንዐ ኣኼባ መዘኻኸሪ ቀሪቦም። ኣብቲ ኣኼባ ብሰንኪ ሓደጋታት ዝስዕብ ማሕበረ ቁጠባዊ ሃስያን ኣብ ዜጋታት ዝስዕብ ስንክልናን ንምጉዳል ትምህርቲ ሕግን ከባብያዊ ድሕነትን ብዝለዓለ ክድፍኣሉ፣ ነፍሲ ወከፍ ዜጋ ድማ ሓላፍነት ተሰሚዕዎ ብዝለዓለ ክሰርሓሉ ከም ዝግባእ ተገሊጹ። ኣብቲ ቅነ ንዓይነታት ሓደጋ፣ ጠንቁን ሳዕቤናቱን ከምኡውን ኣገባብ ምክልኻሉ ዝገልጽ መጽናዕታዊ ጽሑፍ ከም ዝቐረበ ወኪል ኤሪና ሓቢሩ። ብመሰረት ጸብጻብ ቤት ጽሕፈት ፖሊስ ትራፊክ ንኡስ ዞባ ዒላ በርዒድ፣ ኣብ 2013 ክቱር ናህሪ፣ ቀዳምነት ዘይምሃብ፣ ርሕቀት ዘይምሕላውን ጉድለት ጥንቃቐን ብዝጠንቆም 30 ሓደጋታት ኣብ ልዕሊ 25 ዜጋታት ከቢድን ቀሊልን ኣካላዊ ማህሰይቲ ክስዕብ እንከሎ፣ 376 ምጥሓስ ሕግታት ትራፊክ ተመዝጊቡ፣ ኣብ ልዕሊ ንብረት ድማ ልዕሊ 400,000 ናቕፋ ዝግመት ዕንወት ወሪዱ። ሓላፊ ምምሕዳርን ፋይናንስን ጨንፈር ሚኒስትሪ ጥዕና ዞባ ዓንሰባ ኣቶ ዘካርያስ ዑቕባስላሴ ኣብ ዝሃቦ መግለጺ፣ ኣብቲ ዕለት ብመልክዕ ድራማ፣ ክትዕ፣ ግጥምን መዛሙርን ዝቐረበ መሰናድኦ እናበረኸ ንዝመጽእ ዘሎ ንቕሓት ተምሃሮ ዘጉልሕ ምዃኑ ጠቒሱ፣ እቲ ጨንፈር ምስ መሻርኽቱ ተወሃሂዱ ካብኡ ዝሕተት ከበርክት ድሉው ምዃኑ ሓቢሩ። ተሳተፍቲ ብወገኖም፣ ብዘይካ ሓደጋታት ትራፊክ፣ ሓድጊ ገዛእቲ ስርዓታት ዝኾኑ ተተኮስትን ተባራዕትን እውን ጥንቃቐ ክግበረሎም ምእንቲ፣ ወለዲ ኣብ ምምእዛንን ምእላይን ደቆም ኣበርቲዖም ክነጥፉ፣ ፖሊስ ትራፊክ ምቁጽጻሩ ክሕይል፣ ምክትታል ትራፊክ ብሰፊሑ ክትከል፣ መራሕቲ ተሽከርከርቲ ብሓላፍነት ክንቀሳቐሱ ዝብሉ ርእይቶታትን ለበዋታትን ኣቕሪቦም። ነበርቲ ምምሕዳር ከባቢ ሸባሕ ኣብ ከባቢኦም ዝሰላሰል ዘሎ ልምዓታዊ መደባት ንምዕዋት ተሳትፎኦም ብዝተወደበ መልክዕ ክቕጽልዎ ምዃኖም ምስ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ኣብ ዝገበርዎ ርክብ ገሊጾም። ንሳቶም ኣብ ዝሃብዎ ሓበሬታ፣ ቅድሚ ሕጂ ኣብ ምጽጋንን ምስራሕን ዓግማትን ጀሪፋትን፣ ምዕቃብ ሃገራዊ ሕሩም ሕዛእትን ምሕጋዝ ስድራ ስዉኣትን ዝኣመሰሉ ንጥፈታት ክሳተፉ ከም ዝጸንሑ ብምምልካት፣ ምስ ኣባላት ህዝባዊ ሰራዊት ብምውህሃድ ንዝበረኸ ውጽኢት ብዝለዓለ ክደፍእሉ ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ብወገኑ፣ ነበርቲ ምህርቶም ንኽስስን ክረምቲ ቅድሚ ምእታዉ ኣብ ምጽጋን ጀሪፋት፣ ዓግማት፣ ዛላታትን ከትርታትን ብምትኳር ዝዓምዎ ዘለዉ ንጥፈታት ክደፍእሉ ኣዘኻኺሮም። ጸሓፊ ህግደፍ ኣብቲ ንኡስ ዞባ ኣቶ ሳልሕ ጃብርን ሓላፊ መሬት፣ ማይን ኣከባብን ኣቶ ዓንደ ሃይለን ድማ፣ ምምሕዳር ከባቢ ሸባሕ ሰፋሕቲ ጎላጉል ዝውንን ብምዃኑ፣ ነበርቲ ነዚ ተገንዚቦም ንመሬቶም ብግቡእ ክጥቀምሉ ብምምልካት፣ ተሳታፍነት ደቂ ኣንስትዮ ኣብቲ ምህርቲ ክሕይል ኣተሓሳሲቦም። ተሳተፍቲ ብወገኖም፣ ህዝቢ ብግቡእ ተወዲቡ ኣብ ልምዓታዊ መደባት ብምሉእ ዓቕሙ ይነጥፍ ከም ዘሎ ብምሕባር፣ ንመጋሃጫ ዝኸውን ቦታታት ክወሃቦም፣ ኣብ ምጽጋን ዝተሰብረ ዓግማት ሓገዝ ማሽነሪ ክግበረሎም፣ መስመር ኤሌክትሪክ ዝተዘርግሓሉ ቆጸርቲ ክኣትወሉ፣ ኣብ ግዜ ሓጋይ ንዘጋጥም ሕጽረት ዝስተ ማይ ድማ ቆላሕታ ክግበረሉ ዝብሉ ርእይቶታት ኣቕሪቦም። ጥዕንኦም ዘይተረጋገጸ ኣኽላባት ዘኸትልዎ ሓደጋ ቀሊል ስለ ዘይኮነ፣ ወነንቲ ኣኽላባት ጥዕና ጥሪቶም ክከታተሉን ግቡእ ክታበት ከም ዝረኽቡ ክገብሩን ኣብ ምምሕዳር ዞባ ማእከል ሓላፊ ኣሃዱ ምክትታል ጽሬት ኣዘኻኺሮም። ኣብቲ ኣሃዱ ሓላፊ ውሸባ ኣቶ ሽዋይነ ማሞ ንኤሪና ኣብ ዝሃቦ ሓበሬታ፣ ኣብ ምክትታል ጥዕና ኣኽላባትን ኣፍራስን ከምኡውን መንከስቲ ከልብን ፈረስን ዘጋጠሞም ሰባት ኣብ ምምርማር ከም ዝነጥፉ ብምጥቃስ፣ ኣብ ቀዳሞት ሰለስተ ኣዋርሕ ናይዚ ዓመት እዚ ልዕሊ 1700 ፋሉላት ኣኽላባት ከም እተቐትሉ ኣብሪሆም። ዝኾነ ሰብ ብከልቢ ምስ ዝንከስ ቀልጢፉ ናብ ሕክምና ክኸይድ ዘዘኻኸረ ኣቶ ሽዋይነ፣ ጥዕንኦም ዘይተረጋገጸ ኣኽላባት ኣብ ምህዳን ዝካየድ ስራሕ ንኽዕወት ተራ ሕብረተሰብ ክዓዝዝ ጸዊዖም። ኣባል ናይቲ ኣሃዱ መንእሰይ ኣንጎሶም በርሀ ብወገኑ፣ ብግዜ ቀትርን ለይትን ዘሸግሩ ብዕስለ ዝንቀሳቐሱ ኣኽላባት ኣብ ምህዳን ኣብ ዝወፍርሉ፣ ብፍላይ ብቆልዑን መንእሰያትን ዕንቅፋት ከም ዝገጥሞም ብምምልካት፣ እቲ ዕማም ንድሕነት ህዝቢ ስለ ዝኾነ ምትሕብባር ነበርቲ ክዛይድ ተማሕጺኑ። ንዝኽሪ ሱዳናዊ ስነ ጥበበኛ ነፍስሄር መሓመድ ወርዲ፣ ኤርትራውያን ሱዳናውያንን ካልኦት ወጻእተኛታትን ተዓዘብቲ ኣብ ዝተረኽብሉ፣ ብ12 ሚያዝያ ኣብ ሲነማ ሮማ ሙዚቃዊ ምርኢት ቀሪቦም። ኣብ መኽፈቲ ናይቲ ምርኢት፣ ነፍስሄር ድምጻዊ መሓመድ ወርዲ ንስነ ጥበብ ከም መሳርሒ ተጠቒሙ ንሰላምን ፍትሕን ዘጎሳጉስ ህያው ደርፍታት ከም ዘፍረየን ብእኡ ከም ዝዝከርን ተገሊጹ። ኣብቲ ናይ ዝኽሪ ሙዚቃዊ ምርኢት፣ ንፍርያት ነፍስሄር ስነ ጥበበኛ መሓመድ ወርዲ ዘንጸባርቑ ብተምሃሮ ቤት ትምህርቲ ዓይነ ስውራን ኣብርሃ ባህታን ገዲም ስነ ጥበበኛ በረኸት መንግስተኣብን ዝርከብዎም ኤርትራውያንን ሱዳናውያንን ስነ ጥበበኛታት ብኦርኬስትራ ዝተሰነየ ደርፍታት ብቋንቋ ትግረ፣ ኑባ፣ ዓረብን ዲንካን ቀሪቦም። ኣብ 2012 ብሞት ዝተፈልየ ገዲም ሱዳናዊ ስነ ጥበበኛ ነፍስሄር መሓመድ ወርዲ ንልዕሊ 60 ዓመታት ሓያሎ ስነ ጥበባዊ ፍርያት ዘበርከተን ኣብ ኣፍሪቃ ብሓፈሻ ኣብ ሃገራት ምብራቕ ኣፍሪቃ ድማ ብፍላይ ግኑን ስም ዘትረፈን እዩ።